ተኸታተልቲ ቀርፈ ሚድያ ኣብይ ኣሕመድ ሎሚ ኣብ ተወከልቲ ህዝቢ ኢትዮጵያ ቀሪቡ ካብ ዝተዛረቦምን ንህዝቢ ትግራይ እንታይ ይመስል ክነቕርበልኩም ኢና ሓቢርኩም ንፅንሑ። ቀዳማይ ሚኒስተር ኣብይ ኣሕመድ ኣብ ናይ ሎሚ መደርኡ ሰራዊት ኤርትራ ኣብ እዋን ኩናት ትግራይ ክፍዕታት ከም ዝፈጸሙ ኣሚኑ። መንግስቲ ኢትዮጵያ ምስቲ ኣብቲ እዋን እቲ ኩናት መላፍንቱ ዝነበረ ሰራዊት ኤርትራ ብከምዚ ዓይነት ክፍዓዊ ተግባራት ክኸስስን ብዛዕባኡ ከኣምንን ንፈለማ እዋን እዩ። ቀዳማይ ሚኒስተር ኣብይ ኣሕመድ እዚ ዝበለ ሎሚ 3 ለካቲት 2026 ኣባይ ተወከልቲ ህዝቢ ብዘስማዕ መደረ ኮይኑ ምስ መንግስቲ ኤርትራ ቅርሕንቲ ዝተልዓለ ጉዳይ ቀይሕ ባሕሪ ስለ ዘልዓልና ኣይኮነን ብዝብል እዩ ነቲ ጉዳይ ዘልዕሎ። ሰራዊት ኤርትራ ኣብ ከተማ ኣክሱም ኣብ ልዕሊ መናእሰይ ዝፈጸምዎ ጀምላዊ ጨፍጫፍ ተቃዊምና ቅሬታ ገሊጽና እቲ ባእሲ ምስ ሕወሓት እምበር ምስ ህዝቢ ትግራይ ኣይኮነን ኢልናዮም ግን ኣይሰምዑናን ክብል ተሓላቕ ከም ዝነበረ ምሲል ተዛሪቡ። አምነስቲ ኢንተርናሽናል ኣብ ወርሒ ለካቲት 2021 ኣብ ዘውፅኦ ጸብጻብ ኣብቲ ኩናት ዝተሳተፉ ወታደራት ኤርትራ ኣብ ጥንታዊ ከተማ ኣክሱም ብምእታው ኣብ ውሽጢ 2 መዓልትታት ብኣማይ ዝቁጸሩ ሰላማውያን ሰባት ከም ዝቐተሉ ናይ ዓይኒ መሰኻኽር ከም ዝሓበሩ ገሊጹ ነይሩ። ኤርትራ ነቲ ጸብጻብ ብትርክት ነጽቆ እንከላ መንግስቲ ኣብይ ሰራዊት ኤርትራ ከም ዘይኣተወን ካብ ምዕራብ ትግራይ ክሳብ መቐለ ዝኣቱ ዋላ ሓደ ሰብ ከም ዘይሞተ ተጠሊዑ ተዛሪቡ። ድሕሪ ኤርትራ ንኣምነስቲ ኢንተርናሽናል መልሲ ምስ ሃበት ግን ዝተፈጸመ ገሰት እንተሃልዩ ውሽጣዊ ምርመራ ክካየድ ምዃኑ ገሊጹ ነይሩ። ኣብይ ኣሕመድ ኣብዚ ናይ ሕጂ መግለጺኡ ድማ ክልቲኦም ሓይልታት ንከተማታት ትግራይ ክቆጻጸሩ ምስ ጀመሩ ሰራዊት ኤርትራ ኣብ ሽራ ዓድዋ ኣክሱም ዓዲግራት ሓዊሱ ኣባይቲ ከም ዘፍረሰ ንብረት ከም ዝዘመተ ኢንዱስትሪታት ከም ዝዓነወን ማሽነሪ ከም ዝወሰደን ሎሚ ተጠሊዑ ክምስክር ንባዕሉ ከም ተሓላቐ ትግራይ ዝነበረ ክእምን ሞኪሩ። ኣብይ በዚ ከይብቅዕ ኣብቲ እዋን ብስሞም ዝጽውዖም ላዕለዎት ሰበስልጣናት ጉዳያት ወጻኢ ናብ ኤርትራ ከም ዝሰደደ ብምሕባር ሰራዊት ኤርትራ ነቲ ዘካየዱ ዕንወት ቅትለትን ደው ክብሉ ኣተሓሳሲቦም ከይሓፈረ ጠቂሱ መቐለ ክንኣቱ 3 መዓልቲ ምስ ተረፈና ኣልቲሚተም ኣቐሚጥና ነርና። ብዙሕ ሰብ እንታይ ማለት ከም ዝኾነ ኣይተረድኦን። ንሕና ግን ከተማታት ክንቆያጸር ከለና እናሳዕቡ ይኣትዉ ስለ ዝነበሩ ኣብ ኦሮ ንዓኣቶም ዝዓግት ሓይሊ ኣስፊርና ኢና ናብ መቐለ ኣቲና ኢሉ። መቐለ ባሻሽ ጌርናያ ከም ዘይበለ ኣድሒናያ ክብል ተሰሚዑ። እንተዘይ ኮይኑ እቲ ኩናት ምስ ወያነ ምዃኑ ተሪፉ ምሳኹም እዩ ክኸውን ኢልናዮም ክብል እውን ሰሚዕናዮ ኣለና። ቀዳማይ ሚኒስተር ኣብይ ንኣባላት ባይቶ ወከልቲ ህዝቢ ብዛዕባ ጉዳይ ወደብን ባሕሪ ብዘዛመድ ኣብ ዝሃቦ መግለጺ ጉዳይ ወደብ ኢትዮጵያ ብዲፕሎማሲ ዝርብን ንምዕዋት ንጽዕር ኣለና ብዝኾነ ይኹን መንገዲ ግን ኣይተርፍን ኢሉ። ሎሚ ብዝኾነ ምክንያት ዘይኸውን መሲሉ እንተተቋጻጺሩ ጽባሕ ክዕገት ኣይክእልን እዩ። ናብ ዘየድሊ ሽግር ቅድሚ ምእታውና ግን ብሰላምን ብዝርብ ምፍጻሙ ግቡእ ይመስለኒ ኢሉ። ኢትዮጵያ ውድብ ባሕሪ ኣየድልያን እዩ ኢሉ ዝኣምን ተፈጥራዊ ሕጊ ጌጋ እዩ ዝመስለኒ ዝበለ እቲ ቀዳማይ ሚኒስተር ኣብይ ኣብ ሓደ እዋን እርጋን እንተርከበና እውን ቀይሕ ባሕርን ኢትዮጵያን ተፈላለዮም ክነብሩ ኣይኽእሉን እዮም ኢሉ። ካብ ጫፍ ምጽዋዕ ክሳብ መቃድሾ ዘሎ ንውሓት 5,000 ኪሎ ሜትር ብምዃኑ ዘዘኻኸር እቲ ቀዳማይ ሚኒስተር ኢትዮጵያ 50 ኪሎ ሜትር ጥራይ ከም ዝሓተተት ተዛሪቡ። ኢትዮጵያ ካብ ግድብ ህዳሰ ይኹን ካብ መገዲ ኣየር ብጽሒት ብምሃብ ወደብ ባሕሪ ክትረክብ ከም እትደሊ ብምጥቃስ ነዚ ምቕባል ድማ ኣድላይ ኮይኑ ከም ዝስምዖ ተዛሪቡ። ሃቡና ጥራይ ኮና ንብል ዘለና ነቲ ኸባና ዝተረፈ ዝውሰድዎ ዘጥፋኣናዮ እንተሎ ድማ ይቕረበሉልና ግን ንኢትዮጵያ ተፈጥራዊ ጸጋ ኣሕሊፍካ መሃብ ኣጸጋሚ እዩ። ምስ ወከልቲ ዝተፈላለየ ሃገራት ዓለም ክዘራረቡ እንከለዉ ብሙሉእ ድምፂ ሕቶኹም ንርዳእ ኢና ግን ብሰላም እምበር ብኹናት ክኸውን የብሉን እዮም ዝብሉና ኢሉ። 130 ሚልዮን ህዝቢ ኢትዮጵያ ንኩሎም ጎረባብቲ ዕዳ ከም ዝኾነ ዝገለጸ ቀዳማይ ሚኒስተር ኣብይ ኢትዮጵያ ወደብ ባሕሪ እንተዘይረኺባ ዝተለመቶ ብልጽግና ክትበጽሖ ይትኽእልን እያ። ኣብይ ኣሕመድ ጉዳይ ቀይሕ ባሕሪ ምዝራቡ ብቐደሙ እውን ንትግራይ ዘይጸሉ ኣይነበረን። ኣብቲ ናይ ሎማዓንቲ ዘረባ ግን ኣብ ጉዳይ ቀይሕ ባሕሪ ንትግራይ ናብ ማእኸል ዝመጽእ ጉዳይ ክህሉ ከም ዝኽእል ኣንፊቱ ከም ዘሎ ብዙሓት እናተዛረቡ እዮም። ኣብዚ ጉዳይ መልኪቱ ጋዜጠኛ ደስታ ገብረመድህን ኣብ ዝጽሓፎ ጽሑፍ ኣብይ ኢትዮጵያ ብኸመይ ናብ ቀይሕ ባሕሪ ክትቅልቀል ከም እትኽእል እንተብርህ ሓደ ካብ ገድብ ህዳሴ ሼር ብምሃብ ካልኣይ ካብ መገዲ ኢትዮጵያ ኣየር ሼር ብምሃብ ከም ሳልሳይ ኣማራጺ ላንድ ስዋፕ ክብል ኣቕሪቡሎ። እዚ ማለት መሬት ሂብካ መውፅእ ባሕሪ ምቕባል እዩ።
ብምዋል ይገልጹ። እቲ ዝቀርብ ዘሎ ሕቶ ባሕሪ ንኤርትራ ዝምልከት ምዃኑ ብብዙሕ መገዲ ተማልኺቱ ስለ ዝኾነ እቲ ጉዳይ ሂብካ ምቕባል ምስ ኤርትራ ምዃኑ ርዱእ እዩ። እዚ እንተኾይኑ ከም ገጸ በረከት ከቕርብ ዝኽእል መሬት ግዝኣት ምዕራብ ትግራይ እዩ ዝኸውን። ብጂኦግራፊያዊ ኣቀማምጣ ኮነ ብቁጠባዊ ረብሓ ተመዚኑ ንከምዚ ዝኣምሰለ እንካሃባ ከቕርብ ዝኽእል መሬት ግዝኣት ምዕራብ ትግራይ ክኸውን ከም ዝኽእል ተገመቲ እዩ። ምስ እዚ ተኣሳሲሩ ክረኣይ ዘለዎ መንግስቲ ፌደራል ምዕራብ ትግራይ ኣብ ትሕቲ ምምሕዳር ፌደራል ክኸውን ዘለዎ ድሌት ክትንብህ ጸኒሑ። ግደ ሓቂ እቲ መሬት ሂብካ ምውፃእ ባሕሪ ምቕባል ዝብል ኣማራጺ ብቐዳምነት ዘቕርብ ዘሎ ኣይኮነን። ሳልሳይ ኣማራጺ እዩ እንተኾነ ብውሕድ ጉዳይ ቀይሕ ብሓደ ወይ ብኻልእ መልክዑ ክሳብ መዕለቢ ዝርከብ ጉዳይ ምዕራብ ትግራይ ጉዳይ ድሕንነት ኮይኑ ምቕጻሉ ኣይተርፎን። ጉዳይ ትግራይ ድማ ብሓፈሽኡ ኣብይ ኣብ ምምላስ ተመዛበልቲ ሕዚ እውን ንምምላስ ቅርብ ከም ዝኾነ እንትገልጽ ጉዳይ ድሕንነቶም ግን ብጭቕ ኣይበለን። ብኣንጻሩ ናብ ጸለምቲ ዝተመለሱ ኣብ ዝሐሸ ኩነታት ከም ዘለዉ እዩ ክሕሱ ተሰሚዑ ዘሎ። ምስ እዚ ተኣሳሲሩ ጉዳይ ምዕራብ ብህዝቢ ውሳነ ከም ዝዳነ እውን ተዛሪቡሎ። እዚ ንትግራይትን ተመዛበልቲ ዘለዎ መልእኽቲ ርዱእ እዩ። ሰላም